ዓለም ኣብ ንግዲ፣ ሕርሻን መጓሰን ዝተመርኮሰ ህይወት ይውንን። ኣብ ሃገርና ድማ እቲ ዝበዝሕ ሚእታዊት ብሕርሻ ኣቢሎም መነባብርኦም ብዝመርሑ ህዝብና ተታሒዙ ይርከብ። ሕርሻ እንተሰራሕካሉ ዘብልዕ፣ እንተዘይደኸምካሉ ድማ ናብ ስእነትን ጥሜትን ዘቃልዕ ዓውደ ስራሕ እዩ። ሕርሻ ምስ እተማዕብሎን በቲ ዝግብኦ መምርሒታት ምስ እተሰንዮን ዝያዳ ዕብየትን ረብሓን ይህበካ። ዝኸበርኩምን ዝኸበርክንን ሰማዕትና፣ ላዕለዎት ትካላት ትምህርትታትና ንመንእሰያትና ብዘቕስምኦም ዘለዋ ደረት ኣልቦ ፍልጠት ካብ ተመርኳስነትን ተጸባይነትን ሓራ እናኾንና ኣብ ንመጻሉ ዘለና እዋን፣ እዛ ሃገር ሕድሪ ሓበና መግለጺ ይህልዎን። ልዕሊ ኩሉ ከኣ ሓፍቲ፣ በዓልቲ ቤት፣ ኣደ እትኸውን ጓል ኣንስተይቲ ብትምህርቲ በልጺጋ ብፍልጠት ዓምቢባ ንህዝባን ሃገራን ክእለታ ከተበርክት እንከላ ዝህሉ ኩርዓት ኣመና ገዚፍ እዩ። ክቡራትን ክቡራንን፣ እዛ ዳርጋ ኣብ ነፍሲ ወከፍ ቤት ኣላ ክንብላ እንደፍር፣ ኣብ ምውሓስ መነባብሮ ዘለዋ ኣስተዋጽኦ ማንም ዝርድኦ ሓቂ እዩ። ካብ ሓንቲ ደርሆ ሓንቲ እንቃቑሖ ምርካብ ማለት ዳርጋ ናይ ክልተ ሕብስቲ ባኒ ምሽፋን ማለት እዩ። ከምኡ እናበለ ድማ እንረኽቦ ናይ ናብራ ሸፈነ ይዓቢ፣ ህይወት ይረግእ፣ ብንእሽቶ ከም ዝዕበ ዝህልወና መረዳእታ ከኣ ይሰፍሕ። ደርሆ ምፍራይ እምበኣር ርእሱ ዝኸኣለ ንጥፈታት መምርሒ ህይወት ደቂ ሰባት እዩ። ኣብዚ ግና ኩሉ ከምቲ ዝኾንካሉ ክሳብ ዝኾነ በየናይ መንገዲ ምስ እንጓዓዝ ኢና እቲ ዝግባእ ውህበት እንረኽቦ ዝብል ቀዳማይ መጀመሪ ሓሳብና ክኸውን ይግባእ። ናይ ሎሚ ዛዕባና ዛዕባ መፍረ ደርሁ እዩ። ኣብ መፍረ ደርሁ ድማ ምሕደራ ደርሁ። መንቀል መደብና ኣብ ኮሌጅ ሕርሻ ሓመልማሎ ብዓውዲ ስነ እንስሳ ትምህርታ ዛዚማ ኣብ ዞባ ዓንሰባ ሚኒስትሪ ሕርሻ ንኡስ ዞባ ከረን ከም ክኢላ ምርባሕ ደርሁን ንህብን ኮይና እተገልግል ዘላ ምሕደራ ደርሁ ብዝብል ኣርእስቲ መወከሲ ጽሑፍ ኣዳልያ እትርከብ ወይዘሮ ሙኒራ ዓብደልቃድር እያ። ወይዘሮ ሙኒራ ከም ኩለን ቆራጻት ምሁራን ደቂ ኣንስትዮ ሃገርና ሓዳር ጸሚዱኒ ቆልዑ ሓንኪሎምኒ ከይበለት ንሞያኣ ብዝግባእ እትዓየሉ ዘላ ኮይና፣ ፈለማ ብስምኩም ምሉእ ምስጋና ብምቕራብ ብዛዕባ እዛ ኣዳልያታ ዘላ መወከሲ ጽሑፍን ትሕዝቶኣን ኣመልኪታ መብርሂ ክትህበና ዕድምቲ ጋሻና ኮይና ከም ዘላ ንሕብረኩም። ነዚ ከም ተራ ነገር እንሪኦ ኣገዳሲ ነጥቢ ምሕደራ ደርሁ ዝምልከት ሓበሬታ ንምቕሳም እምበኣር ክሳብ ፍጻመ ክትከታተሉና ብኣኽብሮት ንዕድም። ክኢላ ምርባሕ ደርሁን ንህብን ሙኒራ ዓብደልቃድር ኣቐዲማ ብዛዕባ እዚ ኣጋጣሚ ምስጋናኣ ብምግላጽ ምስ ድሕረ ባይታኣ እያ ኣላልያትና። የቐንየለይ ነዚ መደብ ጌርኩም ብምጽዋዕኩም የቐንየለይ። ኣነ ኣብ ጅዳ ስዑዲ ዓረብ ተወሊደ። ኣብኡ ኣብ ኤሪትራ ናጽነታ ምስ ወሰደት ኣብ 96 ጓል 6 ዓመት ማለት እዩ ናብዚ ሃገር መጽየ። ብድሕሪኡ ኣብዚ ሃገር ኣብ ዞባ ደቡብ መንደፈራ ኢና ንቕመጥ ኔርና። ካብ ቀዳማይ ክፍሊ ስጋብ 11 ኣብኡ ወዲኤ። ካብኡ 21 ዙርያ ማለት እዩ ሳዋ ወሪደ። ብድሕሪ ሳዋ ኸኣ ነጥቢ ኣምጺኤ ዲግሪ ኣብ ሓመልማሎ፣ ኮሌጅ ሕርሻ ሓመልማሎ ወዲኤ ብኣኒማል ሳይንስ። ኣብዚ ሕጂ ኸኣ ሚኒስትሪ ሕርሻ ኣብ ንኡስ ዞባ ከረን እሰርሕ ኣለኹ። ብድሕሪ እዚ ድማ ነዛ መወከሲ ጽሑፍ ንኸተዳሉ ዘበገሳ ምኽንያት ገሊጻትልና። እዛ ጽሑፍ ክዳሉ ዘበገሰኒ ቀዳማይ ነገር ኣብዚ ንኡስ ዞባ ናይ ከረን ብብዝሒ ኢና ኣስተምህሮ ኣብ ቤት ጽሕፈትና ኸኣ ኣለና ኣብ ሰሙን ሓንሳብ ናይ ትምህርቲ ንገብር ኢና ኣለና ኣብ ሰሙን ሓንሳብ። በዚ ተኣካኪቡ ኣብቲ ምምሕዳራት ናይ ንኡስ ዞባ ከረን ክንከይድ እንከለና ኸኣ እዚ ትብልዎ ዘለኹም ጽቡቕ እዩ። ብመልክዕ መወከሲ፣ ብመልክዕ ጽሑፍ ጌርኩም እንተተቕርቡልና ምስ በሉ፣ ንሕና ኸኣ እስከ ኢልና ኣዳሊናዮ ማለት እዩ እዛ መወከሲ። ናይ ገደና ደርሁ ዝብል ርእሱ ዝኸኣለ ኣርእስቲ ኣብዛ መወከሲ ጽሑፍ ሰፊሩ ይርከብ። ናይ ገደና ተባሂለን ተሰይመን ዘለዋ ደርሁ ግና ከመይ ዝበላ እየን? ከምኡ ድማ ሙኒራ ኣብዛ ንምሕደራ ደርሁ ብዝምልከት ተጻሒፋ ዘላ መወከሲ ጽሑፋ፣ ኣብ ንኡስ ዞባ ከረን ምፍራይ ደርሁ ባህላውን ዘመናውን ሰረት ኣለዎ ዝብል ኣቐሚጣቶ ንዘላ ነጥቢ ካብ ምንታይ ዝነቐለ እዩ ናይ ዝብል ሕቶን መልሲ ብኸምዚ ዝስዕብ ኣጠቓሊላቶ ኣላ። ናይ ገደና ደርሆ እዘን ፋሕ ኢለን ዝዓብያ ከምዚ ናይ ሃገርና ማለት እየን። እተን ኣብ ዕጹው ዝብላ ኸኣ ናይ ንግዲ ደርሆ ኢልና ንጽውዐን ማለት እዩ። ኦኬ፣ ኣብ ዝኾነ እትሓተሉ ካብ ቀደም ኣብዚ ሃገርና ማለት እዩ፣ ካብ ቅድሚ ናጽነት ዝኾነት ብፍላይ ኣብዚ ንኡስ ዞባና ወላ ኣብ ካልእ እንተርኢናዮ እውን ካብ ዓዲ ስድራ ክመፁ እንከለዉ ክበፅሑ ገለ ኢሎም፣ ሕጂ በዚ ናይ ዞባ ደቡብ ደርሆ እንቋቑሖ ገለ ሒዞም መፁ። ኣብዚ ንኡስ ዞባ ከረን ከኣኒ እንቋቑሖን ብራሕን ሒዘን እየን ዝመፃ ክበፅሓና እንከለዋ እዮም ዝብሉ። እዚ ሕጅስ ካብ ቀደም ነይሩ ማለት እዩ። ዘመናዊ ክንብል እንከለና ከኣኒ ኣብዚ ናይ በዚ እንኮደ ኣላ መፍረ ናይ ደርሆ ማለት ካብ ቀደም ኣብኡ ምጭጫሕ ኣብ ኢንኩቤተር የጫጭሑ ነይሮም ኣብዚ ንኡስ ዞባ ከረን ማለት እዩ። ሕጂ ከዓ ኣብ ከምዚ ተቐቢላ ተዕብላ ማለት ናይ ብሩዲንግ ሰንተር ኮይና ኣላ ማለት እዩ። ሕጂ ኣብ ከምኡ ተመርኪሰ እየ ነዚ ባህላውን ዘመናውን ሰረታዊ ዘመናዊ እቲ ኢንኩቤተር ኣብዚ ካብ ዝትከልሲ ነዊሕ እዩ ገይሩ። ክሊማ ዝተፈላለየ ባህሪ እዩ ዘለዎ። እዞም ባህርታት ድማ ነናቶም ኣሉታውን ኣወንታውን ጽልዋታት ኣለዎም። ዘስዕብዎ ሃስያ፣ ዝህብዎ ጥቕሚ። እዘን ህይወታውያን ኣዕዋፍ ዝኾና ደርሁ እውን በዞም ክሊማታት ክጽለዋ ይኽእላ እየን ዝብል ሓሳብ ኣለና። ዝያዳ ግና ካብ ቃላት ሙኒራ ክንሰምዖም። እወ፣ ጽልዋ ኣለዎ። ንኣብነት ሕጂ ኣብ ግዜ ቁሪ ብጣዕሚ እየን ደርሁ ዝቆራ። ማለት ነብሰን ሙቐት ኣለወን እንዶ፣ ግን ቁሪ እውን ይስምዐን እዩ። ሕጂ እቲ ገዛኻ እትገብሮ ምስቲ ክሊማ ናይቲ ቦታ ክሰማማዕ ክትገብሮ ኣለካ። ንኣብነት ሕጂ ኣብዚ ከባቢና ሕጂ ሃሩር እዩ ዝበዝሐ። ሃሩር ስለ ዝኾነ እቲ ንፋስ ናበይ ናበይ፣ ኩሉ ግዜ ንፋስ ካብ ሰሜን ናብ ደቡብ ወይ ከዓ ደቡብ ሰሜን እዩ ዝኸይድ። ሕጂ ብኡ ፊኒስትራ ጌርና ተኣሽሙ ንገብረለን ማለት እዩ። ንምንታይ? ነቲ ሙቐት ክቆጻጸራ። ኣብ እዋን ሃሩር ንፋስ ምስ ኣተወ እንታይ ይገብራ? ቁሩብ ዝሕል ክብለን ማለት እዩ። ዛሕሊ ተሃልዩ ከኣኒ ንሕና ሓዊ ጌርና ኢና ሙቐት ንህበን፣ ወይ ከዓ እዚ ብኤሌክትሪክ ማለት እዩ። ከምዚ ስለ ዝኾነ እዚ ብክሊማ ጽልዋ ኣለዎ ንደርሁ ማለት እዩ። ከምቲ ኣብ መእተዊ እኳ ዝበልናዮ፣ እንተ ደኣ ጎይናሉን ብልሓት ሓዊስናሉን ዓውደ ሕርሻ ሰፍ ዘይብል ረብሓታቱ ከም ዘእንግደና ርዱእ እዩ። እዛ ኣብ ትሕቲ ምሕደራ ደርሁ ከም ኣርእስቲ ኣልዒልናያ ዘለና ደርሆ ድማ ብዘይካቲ ከም ቅቡል እንፈልጦ ናይ መግብን ቁጠባን ውህበታታ እትህቦ ተወሳኺ ጥቕምታት ክኢላ ምርባሕ ደርሁን ንህብን ወይዘሮ ሙኒራ ዓብደልቃድር ጠቒሳትልና ኣላ። ደርሆ ንብዙሕ ነገር እያ ትህብ። ሓደ ሓረስታይ ደርሆ እንተሃልይዎ ካልእ ይትረፍ እዚ ድኹዒ ጥቀመላ እዩ። እቲ ናታ ቀልቀል ማለት እዩ። ናይትሮጅን ሃይ ስለ ዝኾነ ንድኹዒ ይጥቀመላ እዩ፣ ምስ ካልእ ሓዊሱ ማለት እዩ። ስለዚ ብኸምዚስ ብዘካ ናይ ኣታዊ ካልእ ከኣኒ ነቲ ስድራ ኸኣ ናይ መኣዛዊ መግቢ ንኽህልዎ እቲ መግቦምሲ ትሕግዝ እያ ደርሆ። እዛ ደርሁ ክረኽብዎ ዝግብኦምን ኣተሓሕዛና ኣብ ደርሁ ዘለዎ ተራን ካልእ ንኡሳን ኣርእስትታትን ጠርኒፋ ዘላ መወከሲ ጽሑፍ ምሕደራ ደርሁ ብዝብል ናይ ገበር ስያመ እያ ተሰይማ ዘላ። ንምዃኑ ምሕደራ ደርሁ ክንብል እንከለና እንታይ ማለት እዩ? ብተወሳኺ ኣብ ወፍሪ ሕርሻ ደርሆ ይዕበ ይንኣስ ብዘየገድስ ሰለስተ ኣገደስቲ ነጥብታት የድልያ። ንሳተን ከኣ ብትሕዝትኡ ዝተመጣጠነ መግብን ኣመጋግብኡን፣ ብቑዕ ምሕደራ ምኽታል፣ ጽሬትን ጥዕናን ምሕላው ኢላ ካብ ዝዘርዘረተን ድማ ብዝያዳ እታ ብቑዕ ምሕደራ ምኽታል እትብል ከተብርሃልና ተወኪስናያ ነርና። ብዛዕባ እዘን ክልተ ሕቶታት ዝሃበትና መልሲ። ምሕደራ ደርሆ ንሓንቲ ደርሆ ወይ ንሓንቲ ዑፍ ዘድልያ ኩሉ ነገር ሂብካ ካብኣ ከኣኒ እቲ ዝበለጸ ክትረክብ እንከለኻ ዝበለጸ እቶት ክትብሀካ እንከላ እዚ ምሕደራ ደርሆ ንብሎ። ንኣብነት ካብ ገዛ ምስራሕ፣ ካብ ምምራጽ ዑፍ ጀሚርና ማለት እዩ። ካብታ ንመርጻ ደርሆ እንታይ ዓይነት ደርሆ እያ፣ ንስጋ ድያ፣ ንምንታይ እያ ከነመሓድራ እንድሕር ኮይና ነታ ደርሆስ ኩሉ ነገር ከነጠቓልለላ ኣለና ማለት እዩ። ካብ እንታይ ዓይነት ደርሆ እያ፣ ኣበይ ቦታ ንገብሮ፣ ናበይ ከይጥዕም፣ ንሸቐጥ ድዩ፣ ንኹሉ ነገር ካብ ራብሻ ናጻ ዝኾነ ድዩ ኢልና ነታ ደርሆሲ ተኣሽሙ ክንገብረላ እንከለና እዚ ምሕደራ ደርሆ ንብሎ። ምሳና ሓቢርኩም እትርከቡ ክቡራትን ክቡራን ሰማዕትና፣ እንተስ እቲ ልምዲ ዘይሰፍሐ፣ እንተስ ኣፍልጦ እዩ ዘይገፍሐ፣ ብዘይካ ክታበት ሰባትን ጠለበጊዕን ክታበት ደርሆ ብዙሕ ዝስማዕ ኣይኮነን። ንደርሁ ክታበት ከም ዘድሊ ዝጠቅስ መግለጺታት ግና ወይዘሮ ሙኒራ ዓብደልቃድር ኣብ መወከሲ ጽሑፋ ኣስፊራቶ ትርከብ። ብዛዕባ እቲ ዝውሰድ ክታበታትን ኣገባብ ኣወሳስድኡን ከምኡ ድማ ናይ ገደናን ናይ ንግድን ደርሁ ኢላ ፈላልያትልና ኣብ እትርከብ ምርኩስ ብምግባር እቲ ክታበት ንክልቲአን ድዩ ዝወሃብ ዝብል ሕቶ እውን ኣቕሪብናላ ኢና። ብቑዕ ምሕደራ ነተን ደርሆ ዘድልየን ኩሉ ካብ ጽርየ ገዛ ምስራሕ ኢለኪ ነይረ። ኣየነይቲ ዑፍ እያ ንዓ እትኾነካ? ገዝአን ቬንቲሌት ዝኾነ ድዩ? ካብ ኩሉ ነገር ማለት እዩ። ሕማም ሕምም እንድሕር ኢላትካ ርእይ ኣቢልካ ቀልጢፈ ክትፈልያ ክትክእል እንከለኻ ማለት እዩ። ማይን ብቕልጡፍ እንዳተኸታተልካ፣ መግበን ኩሉ ነገር እንዳተኸታተልካየን ከይተፈለኻየን ክትከይድ ከለኻ ብቑዕ ምሕደራ ትገብር ኣለኻ ማለት እዩ። ጭራ ከልቢ፣ እዝኒ ከልቢ፣ ክንቲት ደርሆ ንነናቱ ዕላማ ንኣልዮ ወይ ንቖርጾ ኢና። ንኣፍ ደርሁና ምቑራጽ ግና ምናልባት ምስ ሰብ ሞያ ጥቡቕ ርክብ ዘለና እንተዘይኮይንና ኩልና ንፈልጦ ወይ ንስዕቦ ኢና ክንብል ንደፍር ኣይመስለንን። እንተኾነ ግና ወይዘሮ ሙኒራ ንኣገባብ ኣቆራርጽኡን ምስ ዝቑረጽ ዝህቦ ጥቕምን ምሕደራ ደርሁ ኣብ ትሕቲ ዝብል ኣርእስቲ ኣስፊራቶ ካብ ዘላ እዩ። ነዚ መልሲ ንምርካብ ዘቕረብናላ ሕቶ ድማ ንምንታይ እዩ ኣፍ ደርሆ ዝቑረጽ? በየናይ ቅርጺ እዩ ኸ ዝቑረጽ? ነተን ደርሁ ኸ ኣየሸግረንን ዶ ዝብል እዩ ነይሩ። መልሲ ሙኒራ ንከታተሎ። ንኹለን እዩ ዘድልየን። ካብ እንቋቑሖ እንከላ እያ ትጅምረላ። ካብ እንቋቑሖ እንከላ ንዓኣ ዘድልያ መድሃኒት ኣሎ። ንምንታይ? ምስቲ እንቋቑሖ ካብ ዘርኢ ናይ ኣደ ዝሓልፍ ዝኾነ ሕማማት ከይሓልፍ እሞ ብፍላይ ከኣ ኣብ ምጭጫሕ ክተጫጭሐን እንከለኻ፣ ተምኩኖ ብዙሕ ነገራት ትገብረሉ ማለት እዩ። ካብኡ ጀሚርካ ኢኻ ነታ ደርሆ ትከናኸና ማለት እዩ። ካብታ እንቋቑሖ ጀሚርካ ክታበት ኣሎ። ልክዕ ኣይስማዕን እዩ። እቲ ዘይስማዓሉ ምኽንያት ከኣኒ ናይ ደርሆ ከምዘን ካልኦት እንስሳ ኣብ ሓደ ኮንካ ኣይኮንካን ትኸትባ። እንታይ ደኣ ገዛ ገዛ ኬድካ ኢኻ፣ ኣብቲ ዘለዎኦ ደርሆ ገዛ ኬድካ ኢኻ ትኸትበን። ዝበዝሕ እቲ ክታበት ከኣ ኣብ ማይ ስለ ዝብጽበጽ ወይ ብማይ ስለ ዝሰትይኦ ባዕሉ እቲ ወናኒ እቲ ኣፍራይ ናይታ ደርሆ እዩ ዝገብረለን። ዝበዝሕ ሲ ባዕሎም እዮም ዝገብርዎ። ካብቲ ክሊኒክ ይወስድዎ፣ ብድሕሪኡ ኣብ ማይን ክንደይ ብኽንደይ ሲሲ ከም ዝገብርዎ ይንገሮም። ከምኡ ገይሮም እዮም ነተን ደርሆ ዝህብወን ማለት እዩ። ብምንጻግ ይነጽጉለን እዮም። ብማይ ዝውሰድ ከኣ ብማይ ይወስድዎ እዮም። ርድኢቶም ጽቡቕ እዩ ዘሎ፣ ብፍላይ ከኣ እዞም ናይ ንግዲ ማለት እዩ። ዝኾነ ሽግር ኣየምጽኣለንን እዩ፣ ብፍላይ ከኣ ብትኽክል እንድሕር ቆሪጽናዮ ማለት እዩ። ካብ ኣፍንጨአን ቁሩብ 3 ሚሊ ሜተር ቁሩብ ኣብል ኣቢልና ንቖርጸለን ማለት እዩ። እዚ ኸኣ እቲ ቀዳማይ ዝኾነ ካብ ስትረስ ገለ እንድሕር ኣሎ፣ ኣብቲ ገዛ ሃሩር ገለ ተሃልዮ ነንርእሲኤን ደርሆ ይባላላዓ እየን። ብፍላይ ከኣ እዘን ናይ ንግዲ እንድሕር ርኢኽየን ኮንኪ ማለት እዩ። ካብ ከምዚ ሕጂ ንምክልኻል ኣፈን ትቖርጸን። ኣፈን ተተቖሪጹ ንዕኡ ይከላኸለልካ። ነንርእሲኤን ኣይባላላዓን እየን። ክንቲተን እውን ኣይሰሓሓባን እየን። ምሒር ጸቕጢ ምስ በዝሐን ክንቲተን ይሰሓሓባ። ብሃሩር ድዩ? እወ፣ ዓቕሊ ጽበት እዩ። መግቢ ከኣኒ ኣየፍስሳን እየን። እንድሕር ርኢኽየን እንዳጻሕተረት እያ ደርሆ ትበልዕ። ኣፋ ተቖሪጽክያ ግን ክትጽሕትር ኣይትኽእልን እያ። ንምንታይ? ትበሊሕ ናታ። ስለዚ እንታይ ጥራይ እያ? ካብ መግቢ ንምፍሳስ እንታይ ጌርካ ኣሎ? ድሒንካ ኣለኻ ማለት። ንኸምዚ ኢኻ ኣፋ ትቖርጸ። መቑረጺ ኸኣ ማሽን ኣለዎ ማለት እዩ። ብዛዕባ ኣብ ምልላይ ዝወልዳን ዘይወልዳን ደርሆ ኣፍልጦና ድሩት ወይ ድማ ዝኾነ ግምታዊ ሓሳብ ዘይብልና ክንከውን ንኽእል ኢና። ክኢላ ምርባሕ ደርሁን ንህብን ወይዘሮ ሙኒራ ግና ዝወልዳን ዘይወልዳን ደርሁ እንፈልየሎም ምልክታት ኣብዛ መወከሲ ጽሑፍ ብዝርዝር ኣቐሚጣቶም ኣላ። ምስኣ ኣልግብ ኣቢልና ድማ ጥዕና ዝሰኣና ወይ ዝሓመማ ደርሁ ብዘርእይኦ ምልክታት ኢና እነለልየን። እዚ በዓል ሞያ ዘድልዮ ንኸይከውን ብልምዲ ዘጥረናዮ ብልሒ ምዃኑ ኣየጠራጥርን። ግና ደርሁ ብዓይኒ ዘይረአ ወይ ምልክት ዘይህብ ሕማም ምስ ዝህልወን እነለልየሉ መንገዲ እንተሎ ብምባል ተወኪስናያ ኔርና። ሓባራዊ መልሳ ንምስማዕ እምበኣር። ትወልድ ደርሆ ዓይና ኩሉ ግዜ ብሩህ እዩ፣ ቅይሕ ዝበለ እዩ። እዚ ቆርበት እዚ ኣብዚ ናይ ዓይና መሸፈኒ ብጭው ዝበለ ኸውን፣ እዚ ናይ ኣፋ ከምኡ። ቅርብ ከተብላ እንከለኻ ከኣኒ ኣይትተሓዘልካን እያ፣ ትነፍር እያ። ነብሳ ፎኪስ ስለ ዝኾነ ማለት እዩ። እዚኣ ትወልድ እያ። ኣብቲ ናይ ድሕሪታ ከኣኒ ኣብቲ ጎሎኣ ማለት እዩ። እዚ ኣርባዕተ ኣጻብዕትኻ ካብ ክልተ ክሳብ ኣርባዕተ ኣጻብዕትኻ የእትወልካ እዩ ኣብ መንጎ ተኣሽማ ማለት እዩ። እዚኣ ትወልድ እያ። እቲ ናታ ክንቲታ ከኣ ወዝ ይገብር እዩ። ትወልድ ደርሆ ተኾይና። ዘይትወልድ ከኣ ብኣንጻሩ እዩ። እዚ ናይ ኣፋ ጽዕድው ይብል፣ ሓሙሽተ እያ ትመስል። ወላ እቲ ነብሳ ቅርብ ተይልካያ ኢላ ቁርብቲ እያ ትኸይድ እምበር ብድሕሪ ቀልጢፍካ ክትሕዛ ትኽእል ኢኻ። ብኸምዚ ክትፈልየን ትኽእል ኢኻ ትወልዳን ዘይወልዳን። ሕማም ዘለዋን ፍልጥቲ እያ ኩሉ ግዜ። ብውጽኣታ ገለገለ ንዓኣ ቀልጢፍካ እንድሕር ኣሊኻያ እተን ዝተረፋ ደሓን እየን ኣለዋ ማለት እዩ። ንዓኣ ግን ነታ ዝሓመመት ብቕልጡፍ ክትኣልያ ክትክእል ኣለካ። ርኡይ ሕማም ዘይብለን ደርሆ ኸ የጋጥም ድዩ? ውሽጣዊ ኣለወን የብለንን ክትብል ኣይትኽእልን ኢኻ። ደርሆስ ብምልክት ኢኻ ትፈልጣ ዝበዝሕ ማለት እዩ። ንምንታይ ስጋብ ሕጂ ብምልክት ሓሚመን ኢሎም ዘምጽእወን እምበር እዚኣስ ጥዕይቲ ኣይህልዋ ዶ ናይ ከምዚ ዝበለስ የለን። ቀልጢፉ እዩ ሕማመን ዝረአ። ብፍላይ ከምዚ ናይ ካብ ተኣሽሙ እንድሕር ኣቢልወን ኮይኑ ከምዚ ዝሓለፈ ናይ ስድረአን ገለ ተሃልዮን ኣብ ጨቒት እንከላ ብእንቋቑሖ እንድሕር ተመሓላሊፉ ማለት እዩ። ጨቒት እንከላ ምስ ተወልደት ነዊሕ መዓልታት ኣይትገብርን እያ። ቀልጢፋ እያ ትሓምም፣ ኣብኣ ከላ ከዓ ትመውት ማለት እዩ። ዛዕባ ሕርሻ ደርሁ ዝገልጽ ትሕዝቶ ኣብዛ መወከሲ ጽሑፍ ምሕደራ ደርሁ ሰፊሩ ካብ ዝርከብ ኮይኑ፣ ኣብዚ ኣርእስቲ ሙኒራ ካብ ትርጉም ሕርሻ ደርሁ ጀሚራ፣ ሕርሻ ደርሁ ክጅምሩ ንዝደልዩ ክፈልጥዎ ዝግብኦም ኣገባባት ይኹኑ መስርሓት፣ ከምኡ ድማ ንሕርሻ ደርሁ ዝሕግዙ ኣገደስቲ ባእታታት ኣጠቓሊላን ኣከታቲላን ዝሃበትና መብርሂ። ሕርሻ ደርሆ ክንብል ከለና፣ ከምቲ ካልእ ሕርሻ ናይ ጋሙስ ወይ ሕርሻ ናይ ገለ ኢልና ንፈላልዮ፣ ንኸምኡ ኢልና ኢና ኣምጺእናዮ ዘለና። ንሓንቲ ደርሆ ክትሕዛ እንከለኻ፣ ክትኣልያ እንከለኻ፣ ዘድልያ ነገራት ምስ ሃብካያ፣ ንስኻ ናታ ዋና ኾንካ ወይ ኣመሓዳሪ ኾንካ ክተብል እንከለኻ፣ እዚኣ እንዳ ሕርሻ ደርሆ መፍረ ኣለዎ ንብል ማለት እዩ። ቀዳምነት ኩሉ ግዜ ሓደ ኣነ ናይ ደርሆ መፍረ ክገብር እየ ወይ ሕርሻ ክገብር እየ ክብል እንከሎ፣ እታ ቀዳመይቲ እንታይ ዓይነት ደርሆ እያ? እታ ዝደልያስ እንታይ ዓይነት? ንእንቋቑሖ ድዩ ዝደሊ? ንኽልቲኡ ተገልግሎ ድዩ ዝደሊ? ወላስ ናይ ስጋ ጥራይ እዩ ዝደሊ? እዚ ቀዳምነት ክፈልጦ ክኽእል ኣለዎ ንሱ ማለት እዩ። ደሓር ከኣ ነዚ ኩሉ ምስ ፈለጠ፣ ንኣብነት ሕጂ ዝበዝሕ ኣብዚ ሃገርና ብፍላይ ድዋል እየን ዝመጻ ዘለዋ ካብ ደገ። ንስጋን ንእንቋቑሖ፣ እንቋቑሖ ወልዳልካ፣ ብድሕሪኡ ምስ ዓበያ ዕድሜን ምስ ኣእከላ ማለት እዩ፣ ክሳብ 2 ዓመት ኢኻ ደርሆ ትሕዝ ብሓፈሻ። ብድሕሪኡ ንስጋ ትገብራ ማለት እዩ። ስጋ እውን ኣለዋ። ሕጂ ከምኡ ስለ ዝኾና፣ ነዚኤን እንድሕር ኣነስ ናይ ድዋል እየ ደልየ ወይ ናይ ክልቲኡ እየ ደልየ እንድሕር ኢሉ፣ ነዚኤን ናይ ክልቲኡ ክወስድ እንከሎ፣ እቲ ቀዳምነት ዘድልዮ ኣበይ ቦታ ክገብሮ እዩ? ንዕዳጋ ኸ ቀረባ ድዩ? ንዕኡ ኸ ንኽመላለስ ናብቲ ቦታ ይጥዕሞ ድዩ? እቲ ገዛ ኣሰራርሓ፣ እቲ ዳይሬክሽን ናይቲ ገዛ ማለት እዩ፣ ናበይ ክጥምት ኣለዎ፣ እንታይ ክኸውን ኣለዎ ክፈልጥ ኣለዎ። እቲ ቦታ ዝገብረሉ ኸኣ ንኹሉ ግዜ ንዕዳጋ ቀረባ ክኸውን ኣለዎ። እዚታት ክገብር ክኽእል ኣለዎ ማለት እዩ። ንዕዳጋ ቀረባ ክኾነሉ ዝተደልየሉ ምኽንያት እንታይ እዩ? ንዕዳጋ ቀረባ ዝተደልየሉ፣ ንኣብነት እንቋቑሖ ኣፍርያ ኣላ እዛ ደርሆ፣ ንዕዳጋ ክኸደሉ እዩ። ሕጂ እቲ ዝኸዶ ቦታ ማኪና ትራንስፖርት እንድሕር ዘይብሉ፣ ብሓፈሻ ንትራንስፖርት ዝጥዕሞ ማለተይ እንዲ፣ እንድሕር ትራንስፖርት ዘይብሉ ኮይኑ፣ እቲ እንቋቑሖ ስጋብ ካብቲ ዘይተኣትዎ ተኾይና፣ ካብቲ ቦታ ናብታ ኣሽሙ ከብል እንከሎ፣ እንታይ እዩ መስበርቲ ከጋጥሞ ይኽእል፣ ወላ እውን ናይ ኩሉ ክሳራ ወይ ከዓ ፍርቁ ገለ ነገርስ ከጋጥሞ እዩ። ንኸምኡ ከየብል ንዕዳጋ ቀረባ ማለተይ ንትራንስፖርት ዝረኽበሉ ቦታ ክመርጽ ኣለዎ። ሕርሻ ደርሁ እቲ ዘየልዓልናዮ ነገር ተሃልዩ ኣብቲ ኣመጋግበአን እንድዩ። ሕጂ ቀጠልያ መግቢ ግድን ክንበን ኢና፣ ምስቲ ካልእ ኮንሰንትሬት ማለት ምስቲ ሕውስዋስ ካልእ ቀጠልያ መግቢ እንተሂብናየን ዝበለጸ እዩ። ሕጂ እዚ ቀጠልያ መግቢ ንገለ ሓረስቶት ምስ ዋሕዲ መሬት ዘለዎም ገለ መለ ኣይጥቀምሉን እዮም። ማለት መሬትና ከምዚ ስለ ዝኾነ እንታይ ክንገብር ገለ ይብሉ እዮም። ኣብዚ ሕጂ እዋን ግን ሓመድ ኣልቦ ዝበሃል ሕርሻ መጺኡ ኣሎ። ማለት ብዘይ ሓመድ ኣብ ሴንያ ድዩ ኣብ ዝኾነ ሓጺን ጎማ ገይሮም ነቲ እኽሊ የብቁልዎ እሞ ምስ በቖለ ንዝኾነ እንስሳ ንመግቢ ይጠቅም። እዚ ሓደ ባእታ ማለት ሓደ ሓገዝ እዩ። ነቲ ሕርሻ ደርሆ ይጠቕመና ማለት እዩ። እዚ ንጥቀም ንኽእል ኢና። እዚ ክትህበና ዝጸንሐት መብርሂ ዘይንፈልጦ ኣፍሊጥና፣ ነቲ ብሃውርን ብሃሳሰ ለባምን ዝዓይነቱ መንገዲ ክንጥቀመሉ ዝጸናሕና ድማ፣ ኣብ ርእሲ እቲ ዝነበረና ጥበብና እነዕብየሉ ሓቅታት ቀሲምናሉ ክንከውን ተስፋና እዩ። ክቡራትን ክቡራንን ተኸታተልትና፣ ኣብዚ ንሙኒራ ከም በዓልቲ ሞያ መጠን ብዛዕባ እዚ ሞያኣ ዝውንኖ ክእለትን ፍልጠትን ንህዝቢ ሓበሬታ እተመሓላልፈሉ ካልእ ሜላ ትጥቀም እንተኾነት እውን ተወኪስናያ ኔርና ኢና። ኣብ ቤት ጽሕፈትና ነካይድ ኢና፣ ከምዚ ዝበልኩኹ ማለት እዩ። ኣስተምህሮ ንወሃብ ኢና፣ ተመክሮ ንለዋወጥ ኢና። እቲ ሓደ ዲፓርትመንት ምስቲ ሓደ ዲፓርትመንት ኣብ ሰሙን ሓደ መዓልቲ ከምኡ ኣለና። ከም ካልኣይ ከኣኒ ኣብዚ ኮለላታት ከኣ ነካይድ ኢና፣ ኣብዚ ንኡስ ዞባና ብኸምኡ ኢና ነመሓላልፎ። ዝኸበርኩምን ዝኸበርክን ሰማዕትና፣ ኣብ ገዛና ደርሁ ምስ ዝሓማና ወይ ድማ ንመከላኸሊ ኢልና እንጥቀመሎም ኣለዉ። ከም ለሚን፣ ሽንፋ፣ ዕረ ንምጥቃስ ድማ ይከኣል። እዞም ነዚኣቶምን ካልእን ዘጠቓልሉ ባህላውያን ፍወሳታት ብሰብ ሞያ ከመይ ይድገፉ? ዓቐናት እቶም ዝወሃቡ ፍወሳታትከ ብዛዕባ ዝብሉ ሕቶታትና ካብ ቃል ሙኒራ ክንሰምዖ። እዚ ዝበዝሐ ኣብዘን ናይ ገደና ደርሁ እዩ ዝካየድ። ኣብዘን ናይ ንግዲ ኣይካየድን እዩ። ንምንታይ? ናይ ንግዲ ብዙሓት እየን፣ ቅድሚ ምሕማመን ከኣ ዝበዝሕ ክታበት ይከታተሉለን እዮም ማለት እዩ። እዘን ናይ ንግዲ፣ እዘን ናይ ገደና ግን እዘን ፋሕ ኢለን ዝዓብያ ማለት እዩ፣ ወይ ከኣ ናይ ሃገርና ክንብለን፣ እሰን ግን እቲ ህዝቢ ባዕሉ እዩ ዝፍውሰን። ከምዚ ኪድ ክታበት ገለ ኢልካያ ከማን ዋ ንደርሆ እዩ ዝብለካ። ወላ ኣብዚ ሕጂ ክንከውን ከለና ክታበት ኣለዋ ገለ ንደርሆ ገለ ብለካ። ገሊኦም እወ ንኸይድ ኢና ይብሉኻ፣ ገሊኦም ግን ዋ ንደርሆ ደኣ እሞ ገለ ይብሉኻ። ከምኡ ስለ ዝኾነ እዚ እንታይ ይጥቀሙ ንሶም? ሽንፋእ፣ ሌሚን፣ ዓሻ ገረብ፣ ብዙሕ ነገራት እዮም ዝጥቀሙ። ሕጂ ዓቐን የብሉን። ንሕና እውን ከምዚ ዓቐን ኣለዎ ኣይንብልን ኢና። ግን ኣብዚ መወከሲ ጽሑፍ እውን ኣስፊረዮ ኣለኹ። ነቶም ናይ ገደና ደርሆ ቅድሚ ምሕማመን፣ ምስ ሓመማ ዘይኮነስ ቅድሚ ምሕማመን፣ ወላ ሕጂ ንባዕላ እዛ ጻዕዳ ሽጉርቲ ጽሙቕ ኣቢልካ ቁሩብተይ ኣብ ማየን ግብር ተቢልካለን ንዐአን ንመከላኸሊ ይኾነን እዩ። እዚ ግን መዓስ ክኾን ኣለዎ? ቅድሚ ምሕማመን። ምስ ሓመማ ናይ ደርሆ ሕማም ክኣቱን ክሞታን ዳርጋ ትንፋስስ ኣይህባኻን እየን። ከምኡ ስለ ዝኾነ ኣቐዲምካ ግን ክትገብሮ ኣለካ። ዓቐን ግን የለን። ማለት ብግምት እዩ ዝኸይድ ኩሉ ህዝብና። ንሕና ኸዓ ስጋብ ሕጂ ክንድዚ ብክንድዚ ጌርና ዝበልናዮ ተኣሽሙ የለን። ግን እንዳ ሕርሻ ዝበዝሕ ኣብ ናይ ባህላዊ ስለ ተኣሽሙ ዝገብሩ ዘለዉ፣ እንሻኣላህ ብሕጂ ይመጽእ ይኸውን። ናይ ደርሆ ሕማም ብፍላይ እንታይ እስከ ትዕዘብ ቀልጢፉ እዩ ዝላባዕ። ናይ እወ። ተላባዕነት ሓይሉ ብጣዕሚ እዩ ቅልጡፍ። እወ፣ ብንፋስ ስለ ዝኾነ እዩ። እወ፣ ብንፋስ እዩ ዝመሓላለፍ። ዝኾነ ዑፍ ከኣ መጺኣ ኣብቲ ማያ እንድሕር ሰትያ፣ ንሰን ዓሌት ሓደ ስለ ዝኾና የመሓላልፋለን እየን። በዚ እውን ይመጸን እዩ እቲ ሕማም ማለት እዩ። ስለዚ ብንፋስ ስለ ዝኾነ፣ ትንፋስ ኣይህበካን እዩ። ምጽእ ምስ በለስ ብሓንሳብ እየን ረምረም ዝብላ። ንክኢላ ምርባሕ ደርሆን ንህብን ወይዘሮ ሙኒራ ዓብደልቃድር ኣብ ምዝዛም መደብና ብዛዕባ እዛ ተዳልያ ዘላ መወከሲ ጽሑፍ ካብ ኣንበብቲ ክኸውን ይኽእል ወይ ድማ ኣፍረይቲ ደርሁ ዝመጽዋ ርእይቶታት እንታይ ይመስሉ ምስ ተወከስናያ፣ ክሳብ ሕጂ ኣብ ኢድ ኣንበብቲ ከም ዘይበጽሐት፣ ናብ ኢድ ኣንበብቲ ክሳብ እነብጽሓ ግና ኣብዚ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ከረን መጺኦም ክውከሱ ከም ዝኽእሉ ድሕሪ ምሕባር፣ ናይ መጻኢ መደባ እያ ኣላልያትና። ኣብ መጻኢ መደበይ እንሻኣላህ ነዚ ናይ ደርሆ ማለት እዩ ብሰፊሑ ክሰርሓሉ ደስ ይብለኒ፣ ክሰርሓሉ እንሻኣላህ። ካልኣይ ከኣ ኣብ ቀጠልያ መግቢ እንስሳ ከድህብ ይደሊ እየ፣ ብፍላይ ከኣ ደርሆ ዘድልየን፣ ብሓፈሻ ከኣ ኩሉ ቀጠልያ መግቢ እንስሳ ኣብዚ ሃገርና ዘሎ ማለት እዩ። ሕጂ ገለገለ ኣሎ ኣብ ካልእ ቦታ ዝጥቀምሉ፣ ኣብዚ ዞባና ዘይጥቀምሉ፣ ኣብኡታት ከኣ ክጽዕር ይደሊ። ኣብ ናይ ንህቢ እውን ይብል እንድየ፣ ግን ብዙሕ ኣየበልኩሉን ዘለኹ። ዝበዝሕ ሓይለይ ኣብ ናይ ደርሆ እዩ ዘሎ። ደርሆ ኣለዋ ዲኻ? ደርሆ የብለይን። ኢንሻኣላህ ገዛ ተረኺብና። ክትከታተልዎ ዝጸናሕኩም ትሕዝቶ መደብ ንምሕደራ ደርሁ ዛዕባ ዝገበረ እዩ። ክቡራትን ክቡራን ሰማዕትና፣ ነዚ ኣመልኪታ መብርሂ ክትህበና ዝጸንሐት ድማ ካብ ኮሌጅ ሕርሻ ሓመልማሎ ብዓውዲ ስነ እንስሳ ትምህርታ ዝዛዘመት ክኢላ ምርባሕ ደርሁን ንህብን ወይዘሮ ሙኒራ ዓብደልቃድር እያ። ኣብ መወዳእታ እምበኣር ንሙኒራ ብዛዕባ እዚ ምሕደራ ደርሁ ኣብ ትሕቲ ዝብል ኣርእስቲ ዘካየድናዮ ሞያዊ ሰረት ዘለዎ ሓበሬታን መምርሒታትን ኣጠቓሊላ መልእኽታ ከተመሓላልፍ ኢና ዕድል ሂብናያ። ቀዳምነት ሕጂ እንታይ ኣብዚ ዓድና ካብ ደገ ብፍላይ ነዞም ናይ ንግዲ ማለት እዩ ካብ ደገ እየን ዝመጽኦም። ሕጂ ካብ ከምኡ ኩሉ ግዜ ቀጻልነት ካብ ደገ እቲ ሸርፊ ኣሎ ገለ ኣሎ ንዕኦም ንኹሉ ሃሳይ እዩ። ካብዚ ኩሉ ኣነ ሕጂ እቲ ዘፍሪ ዘሎ ማለት እዩ ተባዕታይ ናይ ሃገርና ገይሩ ኣዳቒሉስ ነዚ ናይ ሃገርና ዝተመሓየሸ በቲ ንሕማም እውን ዘን ናይ ሃገርና ተጻዋርነት ኣለወን ካብቲኤን። ሕጂ ከምኡ ገይሩስ እንዳ ኣራብሐ ባዕሉስ ባዕሉ እንዳጫጨሐስ እንተዝምዕብል ይብል ማለት እዩ ኣብ መጻኢ እንሻኣላህ። እምበኣርከስ ዝኸበርኩምን ዝኸበርክንን ሰማዕትና፣ ኣብ ሚኒስትሪ ሕርሻ ንኡስ ዞባ ከረን ከም ክኢላ ምርባሕ ደርሁን ንህብን ኮይና ምስ እተገልግል ዘላ ምህርቲ ዓውዲ ስነ እንስሳ ወይዘሮ ሙኒራ ዓብደልቃድር ንትሕዝቶ ኣሕቲማታ እትርከብ መወከሲ ጽሑፍ ምሕደራ ደርሁ ምርኩስ ዝገበረ ዘካየድናዮ ዕላል ኣብዚ ተዛዚሙ ኣሎ። ንሙኒራ ስለቲ ዝሃበትኒ ዕድል ብስም ኩልኹም ዝተኸታተልኩምና ብሓፈሻ ብስም ወነንቲ ወይ ኣፍረይቲ ደርሁ ድማ ብፍላይ ኣመስግና። ሒዛቶ ንዘላ ናይ መጻኢ መደባታ ብዓወት ዛዚማ ዳግማይ ተራኺብና ከነዕልልካ ተስፋ ገብር። ንስኻትኩም ክቡራትን ክቡራንን ድማ ነዛ መወከሲ ጽሑፍ ተጠቒምኩም ኣብ ምሕደራ ደርሁ እቲ ዝግባእ መምርሒ ብምኽታል ዘለኩም ኣፍልጦ ከተዕብዩን ረብሓኹም ከተዕዝዙን በዚ ኣጋጣሚ ንላቦ። ብዝተረፈ ንስለ ምክትታልኩም ክብረት ይሃበልና። ኣብ ቀጻሊ ብኻልእ ኣርእስቲ ክሳብ እንራኸብ ሰናይኩም ዝምነ ሹሻን ምስግና ካብ ኣገልግሎት ዜና ዞባ ዓንሰባ እየ። ሰላም።